نفقراوي هيوت دمت فقرات من سيات بيت تمرت وارساي كالو سوات وكل فولي طبلح تحديرا عباستنتنو آتيا نتحلو في هيوت تزخخر لب ولداوي زانتا منوميو تبدلو أبزا حلفة حام شاي كفال قريبنا لكم نيرنا شار شاي كفالي سعب سناي مكتتال سمعني اتتصبق بهارياتو تفلت يا اخي اذ نعخ يا قداسنت يبلو نعخ زقد سكي اتحبق دقول بهارياتو انه خا سبات يحبرو خلو صمام اذني تهابيو حسابي صبق غيرك مرمريو بلا داغما يحلنا اشقل قل كم تبل جبلا كحسبو خلو سلمتاي تمسجن مستسفوم كيقرب حبيو حماقات حسابات نامر اوت رفتيروم ان اديو تفتاتن عين الصغي تدنقصي قد صيافو تقاليعو طرح عرقانو متان كيوص يغلبب كيهلو منالباتو نايفلتني تسفوم قنا ابهر كيهلو ما انت فقركم نفاس كي اتو كي عنو فريحو كخون يخلي حلنا امس ازرب كتل سمعي منفسيات ايتچنقي امركم عرخندو ايتناوطي ملكع غرب قصلي ملكع سب عقل كوادا ايبال نخل عقل غير كرغي الك تعزبيو تفديسن غز انت سرعنا خدا خلوها أتقول هيرميلا مسرع مسكورتت مرحة غانتا سما صواع بسم بعده كابتنا بحت عالم نابتنا حبار عالم تملست تسفم كل مسعللو عبرتو ጭንቀት يغني زوطونو شرحي كيفشلو ازيو سجه زي اخ تسدعو تخيلا يبلمو قال انتا يوصال نعا غديفون خالي يفتش بحساب لعل 10 توال بصح كم تزدليو نخركب جن بزح لعلن تحتن كم زدليو تجنزب نتمسكن لبو كتسلب تخيل بكل انتنا ان هيرميلات ودادر كتكون الله اتمنتايسي تمسكن معرخ اندي كم زفقرا بنوصر قالات يغليصو بحجي زصبي زلو سراح ازي كم زخبدون كغنزب كاله حاجراي قالي رخبكا بابو وغنم كدليو سلت تسمعمعو لعلن تحتن كم مبال يعرف ابلوك 4 حنت ازيا نعين غات مال تمارخ قال هيوان رخيبلو الناس حقه تزارو حق خريخه نعيك تحقس كيتخو حدا غزي صوتان قم نغرن سلستحوسو اي امنو بلبي زارب زلخو ليلانا هندبتي مسحدو ودنا تغايت كلام سايتغاچو نتان ان الى زنبرت كوغرو فارو زبل كازنو وركوس ناي شريفه نامريت ورقت بونو بو ازي كم استاسو قرع يلورو معرخ اندي تنسيت اي كاتاتلكم زلخون خفلت زربو قارص بدحريخ نخقصللو تهويخو حدد دغيفو مابصلال وسيدون دحان ديخا بتطعن قانا ادهيت دحان مخاني بتحط قنصو ادنغاص دمص ملسكولا اعينتي ابغصا عربا ملكعا ازيا صبقتي نواح قيح قرص غصا شلح زبله فريات عينتي نويح صغور رسن سرعه اسنانن كونيلكاس تصربوز مسلو نقنجنا ادمقت وسو كوتاس انتاي كتوصلا ماريام باكالا هيرميلا قدمي انت يالوا ناوازا زخده زربا وسابللو اتاودي تلاقط موداتوس سريط كارو حريها بلا يخبلو يصبه نبر سما ميلات بلوك 4 كفل 3 مخانو حبيرات نايز كاب اكالاي زغللت حنت معلت كم تكحسن قالاتيات ليالا زرزر حبريتا حب حج قسينكا نا اداو اتريرو چبطو اباخا امنت متان كتحدر ترغاغام غزي خيدا حاسيبي لخو مو انت املو غزيو حازيو كم زلو كفلطلو دلي بلنا عناي نابتون فوليبول صاوتو زلو كابت زنبرو لعلي باسكا زليلوم وردو حج راي بمطفو اريام تشاقيلا قنيا نصيو كيسنا اب كفلا فچميلات صبيو كتوص تحسبمو بدحري اخي مص تسق كوم يلو معلتات حلف طيب بالود سومون مملاتا اخي مص ولاس غال زي رخبه خويني رغصنيا خوينا خزاروا شك واي انا سلامتاي كفلو زي حاتتكو انت زحتو كازو لا يمصن بينا اب كفلا مس نفسات ساتي حج ده انت يزغو ابي يزغو انتي كم تقبل حربت بلا ذهب النمبر بعقل خطبه حماقنا تسمعات زالت صصنيحا ناب اف دغم راي غنا يقارص زحلفو تمهارو انت زي كوينوم ملائك برهان اقبص
ደወል ምስተደወለት ተስፋ ስለ ዝቆረጸት ነታ ሒዛታ ዝነበረት ፒሮ ብሓይሊ ሰንደወታ ተማሃሮ ንኽፍሎም እናኣተው መልአከ ብርሃን ኣርያም ክብል ተዳህያ መን ከም ትጸውዓን ክትፈልጥ ናብ ኣፍ ደገ ገጻ ግልጽ በለት ንሱ ምዃኑ ምስ ፈለጠት ብጉያ ኸይዳ ሓቂፋ ሰዓመት ተመስገን በይኑ ብድሕሪ መደቀስ ሓይሎም ኮይኑ ኣብ ማዕበል ሓሳብ ጠሊቑ ምስ ሄርሜላ ዝሕለፈን ውሑዳት ግን ከኣ ምቁራት ኣዋርሕና ዘከረ ምስ ነብሱ ይዕልል ነበረ ህይወት ሳዋ ምስ ሄርሜላ ይሕልፎ ስለ ዘለኹ ከመይሉ ግዜ ይሓልፍ ከም ዘሎ ክርዳኣኒ ይካል ኣዝዩ ባህታ ዝዓስሎ ህይወት ሓሊፍ ጉዕዞኦም ኣብ ፍቕሪ ጥራይ ዝተሓፅረ ይነበረ ጎኑ ጎኑ ኣብ ትምህርቲ ቅዱሳት ብመንባሮም ብሓባር ክልቲኦም ጉዳይ መጽናዕቶም እናተሓጋገዙ ይዓምዎ ነበሩ ሄርየይ ብዙሕ ሚልክ ብሰባት ክግደስ ለውሃት ትሕትና ዓቕሊ ካብ ኩሉ ኸኣ ርእሰ ተኣማንነት ከጥርኽ ኢልክ ምጭውተይ ንዓኺ ምርካበይ ነቲ ናይ ዓለም ዝኸበረ ብርቂ ዝበሃል ነገር ዝወነንኩ ኮይኑ ይስማዓኒ እቲ ምንታይሲ ኩሉ ይኸናይ ከምቲ ፀብሒ ብዘይጨው መቕረት ዘይብሉ ኣነ ኸኣብዚ ዓለም ብዘይህላውናትኪ ምንባረይ መቕረት የብሉ ሓንሳብን ሓወሩን ኣብ ልበይ ዘእተኹኺ እታ ኣነ ዝምንያ ጓል ህዋን ብምዃንኪ ኦ ኣምላኽ እንትርፎሞት ካልእ ሳልሳይ ኣካል ኣትዩ ከይፈላለየና ሓገዝካ ይትንፈገን እወ ንሳይ ዓለመይ ንሳያ ንግስቲ ልበይ ምስ ኣብ መንፈስ ዝዕልል ዘሎ ኮይኑ ተሰምዖ ምስላ ኣብታ ድምቕቲ ወርሕ ኮፍ ኢላ ዓይና ዓይኑ ትጥምቶ ዘላ ኮይና ተረኣዩ ካብ ዝመፀ ዘይብሉ ፍርሒ ሃንደበት ንመላ ኣካሉ ወረር እንታይ ኮይኑ ክርድኦ ይካል ተንበርኪኹና ነብዕ ክልምና ተስፎም ሓቂፉ ዋሸና ዒሉና ሰሓቑ ኸይድ ኣብ እምርኦም ቅጅል በሉ ወርንታይ ኮይኒ ፀጽቡቕ ዘይሓስብ ንሕማቕ ሓሳባት ካብ እምርኡ ከርሕቕ ተቓለስ ወፈጣር ዓለም ከምቲ ልዙብ መፈለምታ ፍቕሪ ሰናይ መፈጸምታ ከኣርየን ክሳብ ዕለተ ሞትና ብሓባር ክንነብር ድማ ሓግዘን ኣብ ጎነይ ከኣሃል ጸሎታ ዓሪጉ ኣብ ምቁፅጻር ህላወ ክርከብ ናብ ኣሃድኡ ምርሐ መደባተይ ያሳሊጥ ኣለኹ ዝተርፈኒ ንኽልቲአን ምርኻብ እዩ ስለዚ ዝደለኻዮ ክትሓትት ትኽእል ኢኻ ክሳብ ወዲእ ኣለኹ ዝብለካ እንታይ ትገብር ኣለኻ ኢልካ ከይተሓተኒ ስለ ዝበሎ ብዓቕልዩ ክጽበቕን በላዕልለኒ እቲ ዝገበርካዮ ጥዑም ዘረባ ከስምዖ ተሃዋ ንሜላት ብዘይ ምቁራጽ ከይደያ ካብ ተራርክብ ናብ ጥቡቕ ምሕዝነት ኣሰጋጊርዮ ዶንጉይ እንተይለ ዘይኣምሉ ካብ መዓስ ዶንጉዩ ክብለካ ይጸንሕ ትብለኒ ኣይታ ኣብየንን እያ ኣብ ዝበልኩላ ግዜ ኸ ኣዕሊልያ ምጉራፍ ስነይ ዓብ ረብሓ ነይሩዋ ምስ ሓተትኳ በጃ ኸኣና ኣይክእሎኒ ካልእ ድለይላት ብጀካ ካልእ ክትሕግዘኒ ትኽእል ሰብ ከም ዘይረክብ ጽቡቕ ገይረ ምስ ረዳእኽዋ ናይታ ስንኻ ዝሰበርኩኻ ከም ካሕሳት ኾነን ብዓብዩ ኸኣ ትቐስን ብምባል እያ ተቐቢላት ብኸመይ መገዲ ኸመ ተእምኖ ሓቢርክያ ክብርሃሉ ተወቀሱ ሄርሜላ ሓፍተይ ኣርያም መሓዛኣ ምዃና ሓቢር እያ ንምንታይ ዕላማ ይገብሮ ከም ዘለኹ ብዝርዝር ዓሊልያ እየ ብኣይ ዝድለ ኩሉ ኣጻፊ ናይ ሜላት ሓገዝ ጥራዩ ዝተርፈና ዕውት ስራሕ እዩ ምስ ኣርያም ኣራኺብካዮ ዶ ኣይረኸብኩንን ግን ኣርያም ኣጉርሕያ እየ ዘይምርኻብን ስክፍታ ክስምዖ ስለ ዝሰግእ ከምኡ ኢልዎ ከመይ ኣጉርሕያ ማለት ክበርሃሉ ሓተተ ማለት ሲ ንሜላት ዝበልኳ ንዓኣ ዝበልኳን ሓደ እዩ ገለ ዘረባ ከይጋራጮ ብጥንቃቐ ሰርሕ ኣብኡ ከለኹ ክሕብረካ ዝደሊ ኣርያም ዘዳለወታ ደብዳቤ ኣላ ብኣይና ስራሕና ክንጅምር እታ ደብዳቤ ማዕረ ክንደይ ዕውት እያ ትብል ደብዳቤ ነቲ ተፈቃራይ ትርጉም የብላ ምናልባት ንምርስሳን ኢሎም ጽሒፎም ለይ ስለ ዝብል ከይተገደሰላ ክሓልፍ ይኽእል ዝብል ግምት ስለ ዝሕደረ ሓተቱ ክገርመካ ናይ ብሓቂ ድያ ባዕላ ጽሒፋቶ ወላስ ካልእ ክኢላ ደራስ ጽሒፉላ ተጠራት ልቢ ዘንጠልጥላ ኣገላልጻ ዘለዋ ብቕዓት እያ በዚ ኸኣየ መፍትሕ ኮይና ዝተዓጽወ ገዛ ከተርሕወልና ትኽእል እያ ዝብል እምነት ዘሎ ምሉእ ብምሉእ እምነት ንኽሕድር ዝከኣለ ኩሉ ገበረ መቸም ኣማሲኡ ናይ ዝትገብሮ ዘለኻ እንታይ ከም ዝኽሕሰካ ኣብ ልበይ ኣሎ እንታይ ሙሳ ይገብረሉ ብኣቡኡ ክዛረብ ኣይደለ ንስኻ እንተተሓጒስካ ሓጐሰ እዩ ካብዚ ዝዓባዕ ዕስቢ የለን ነቲ ዝደለዮ ረኺቡ ብሳላኻ ተረኺቡ እናበለ ከምግሶ ከሎ ተረኸዮ ደሓን ቅድም እሞ ንተዓወት ንሄርሜላ ዝውነላ ዓለት ክትኣኽለሉ ብልቢ ሓደ ተስፉ ሃዋሁ ፈጥረ ንዓና ይበል መጋቦ ኢና ዘለና ተተሓሒዞም ክል ኣርያም ክሳብ ዝመጻኪ ኣብ ክፍሊ ክጽንሕኒ ስለ ዝበላ ንኽመጻት ጽበያ ነበረት ሓጭራይ ሜላትን ንኽፍላ ቅድምን ድሕሪትን ኮይኖም ኣተው ኣርያም ንሜላት ምስ ረኣየታ ክትጥምታ ፈዘዘ ካብ ጽፍሪ እግራ ክሳብ ፀጉሪ ርእሳ ሓደ ብሓደ ዳህሰሰታ
ኣማን ብኣማን ኣብ ፍቕሪ ከተወድቕ ትኽእል እያ ብውሽጣ ወዳእቱ ብቁንጅና ኣንስሩ ኣካላታን ኣዝያ ተደነቐት ሓፍትና ኣእዳው ሰዲዱ ሓውና ፍሽኽ እናበለት ኣብ ነፍሱ ነገረት ኣስማትክን እኳ ኣላለየክኒ እነሆ ከዓ ሕጂ ክልቴኽን ገጽ ንገጽ ተራኺብክን ኣለኽን መድረኻ ናብ እንግረፍ ጽቡቕ ሌላ ይግበረና ኣርያም ይበሃል ደጊማ ኣእዳዋ ሰደደትላ ጽቡቕ ሌላ ይግበረና ሜላ ትበሃል ኣእዳዋ ጨበጠት ንምዝታይ ክጥዕመና ንዕናይ ኣብ ድሕሪት ኮፍ ልበል ዘረባ ዝተተደጋገመ ትርጉም የብሉን ግዜኹን ቅጥብ እትኽኢልና ናብ ዘራኽበና ጉዳይ ንእቶ ኣርያም ኣቤላታ ዳብዳቤ ኣዒንቱ ናብ ኣበለን እንካ ካብ ጥራዛ ገንፂላ ውፅያ ሃበቶ ሜላት ነቲ ደብዳቤ ደጊ ኣንብብያ ጽባሕ ምስ ተፈደስና ክትህብ እየ ስዒቡ ከምቲ ዝተረዳድኣናዮ ጽቡቕ ርክብ ምስኡ ትመስረቲ ከምኡ እንተጌርክ ጥራይና ክንዕወት ንኽእል ሙሉእ ሓላፍነት ክኣሰብ ስሙ እንተዘይኮይኑ ኣይረኣኻንን ከይረኣየቶ ጽባሕ ክትረኽበ ኢኺ መባሉ ገለማ ጽቡቕ ኣለኺ ሕጂ ንኽፍሉ ከኣቱ ከሎ ከርእየኪ ምስ ሄርሜላ ስለ ዘለዎ ንኸርእያ ዘጸግሞ ነገር ይብሉ ሜላት ሓደረኺ እዚ ስዲ ንመሓዛይ ከይተፃወተላ ከነሕፍሮ ኣለና ስለዚ ህይወት ናይ መሓዛይ ኣብ ኢድክ እያ ዘላ ሓውሲ ልመና ግበረቶ ኣርያም በኣያ ይትዘከፊ ዓቕመይ ዘፍቀደለይ ክገብር ድልውቲ ድሓር ከዓ ንስምዖን ብኸመይ የሐጉሰ ዝሓስብ ዘሎ በኣ ዝኾነ ጥርጣሬ ክትሕድር ኣይደለየት ሓቀያ ሜላት ነዚ ስራሕ ኣቲባ ሒዛቶ ከም ዘላ ይኣምን ስለዚ ኣርያም ኣይትዘከፊ ኣብ ዝሓፀረ ግዜ ንሄርሜላ ሓፍተይ ከተገላግላ ክንሕዛ ኢና ሽፋን ገይሩ ንሜላት ተኸላኸለና ይበሎ ወትሩ መሓዛኣ ካብ ሕማቕ ምስ ተኸላኸትላ እያ ንተመስገን ከርእያ ንሕና ክንከይድ ካልእ መዓልቲ ክመጽእ ኣብ ክፍሊ ከገዲፎማ ወፁ ካብታ ተመስገን ምስ ሄርሜላ ዝዕሉላ ዝነበሩ ቦታ ከባቢ 50 ሜትሮ ዝኾኑ ርሒቖም ምስቶም ተኣኪቦም ወጃዕ ዝብሉ ዝነበሩ ኣብ ጥቕኦም ኮፍ በሉ እዞም ትርእዮም ዘለኺ ንሶም እዮም ብኣእዳው ኣመልኪቱ ሓበረ ስለምንታይ እናተዛረብኩማ ዘይሰማዕትኩም ኣዒንታ ካብቶም ክልተ ፍቑራት ከይፈለየ ተዛረብኩ እዚ ርጉም እንታይ ገይርላ ይርዳእኒ ንዘረባና በዚ ሰሚዓ በቲያ ተውፅኦ ከም ሰብ ኣይተሓስበናን ካብ ኩሉ ዝበልናያ ኩሉ እሪ ቁፅር ኣቢልያ ተብፅሓሉ ምዃኑ እዩ ከዓ ንዓይ ዘሕዝበኒ እዚ ደኣ ጽቡቕ ገይሩ እንዲሃብ ፍቕረ ጥሒልዋ ትርእዮ ብዝነበረት ምንቅስቓሳቶም ተደነቐት ብሰንኪ ፍቕራ ዓይንታ ከም ዝዓወረ ክትርዳእ ካለት ሜላት ንዕና ይንተንስእ የፋንዋ ኣሎ ከይርእየና ንስለዮ ዘለና ከይመስሉ ካብቲ ዝነበርዎ ተንስኦም ቦታ ንኽፍሉ ዝሓልፈላ መገዲ ጠጠው ተመስገን ንሄርሜላ ተፋኒዋ ናብ ክፍሉ ነቐለ እዚ ትርእዮ ዘለኺ ናባና ገፁ ዝመጽእ ዘሎ ክሳብ ናብ ጥቓኺ ዝቐርብ ጽቡቕ ጌር ክትጠምት እዩ ምስ ሓለፈ ክደ ድሕሪኡ ከይድኪ ክፍሉ ረኣያ ኣነ ከይርእየኒ ከይደሎ ጽባሕ ክመጽእ ከይሉ ገዲፍዋ ኽእል ተስፎም ኣብ ኣፍ ደገ ኮይኑ ንምምጻእ ሓጭራ የቋምት ነበረ በቲ ክመጾ ኢሉ ዝተጸበየ ዘይኮነስ ብድሕሪኡ ኮይኑ ተስፎም ክብል ጸውዖ ይታ ብየንዳ ኣልካ መጺኻ በቲ ክጽበዮ ጸንሐ ስለ ዘይመጸ ብሓውሲ ምግራም ዓርኩ ስራሕና መታን ክነሳልጥ ብህዋ ወላ ብላዕሊ ላዕሊ ክመጽእ ኢና እናሰሓቐ ተዛረቡ መቸም ዘረባ ምጥዋይ ናተይልካ ኢኻ ሒዝኪ ካብ ዘረባኻ የተበጊሰ ዝዛረብ ዘሎ ንስኻ ስቒልካ ኢኻ ኣረኸብኪያ እንዶ ወ ኩሉ ትሰላዘብዎ ኣዕልሎ ዝዘርፈካ ስራሕ ንሜላት ምድፋእ ከለየካ እዩ ማለተይ ኣብ ጎና ኮይና ምኽርኻ ምልጋስ ሓጋዝ ስለ ዝኾነ በዚ ዝገብሮ ዘሎ ተሓቢን እዩ ግን ካብታ ዘላታ ተወሰኸታ ስለ ዝኾነ እዩ ግድን እምበር ኣብ ጎና ክኸውን ኣለን ሜላት ነቲ ዝተዋህባ ዕዮ ክትፍጽም ብኩሉ መዳይ ቅርብ ትኾነት ንተመስገን በቲ ትምካሓሉ ማራኺ መልክዓ ኣብ ፍቕሪ ከም ትቆርኖ ርግፀኛ ኣብ ክፍላ መምሃራን ከኣትው እንተዘይኮይኖም እንታይ ምሂሮም ተቐልበሉ ኣይነበረትን ሃማን ቀልባን ተመስገን ብኸመይ ዓይነት ኣቀራርባ ተጠቒማ ነታ ደብዳቤ ትህቦ ጥራይ ተሓስብ ነበረት ምስ ተመስገን ፊት ንፊት የተራኸበሉ ግዜ እናተቓረበ ስለ ዝመፀ ተሰሚዕዋ ዘይፈልጥ ፍርሒ ተሰምዓ እንታይ ዳኹም በለት ሙሉእ መዓልቲ ብዛዕባኡ ምሕሳብ እምበር ፍርሒ ዝበሃል ኣይነበራን ሕጂን ክትርዕድ ጀመረት ናይ መወዳእታ ክፍሊ ግዜ ክዛዘም ርብዒ ሰዓት ምስ ተረፋ መምህር ኣብ ምውፃእ ምናልባት ከይዱንግዮ እሞ ምስ ተመስገን ከይተሓላለፉ ስለ ዝፈርሀት ንመምህር ሓሚመ ኢላ ምኽንያ ካብ ክፍላ ወፀት ተምሃሪት ክትሕገዘኪ ክሰደልኪ ሓሚመ ምስ በለቶ ደንጊጹ ዶ ዝበላ እዩ ድሓነ ንፋስ ጥራይ ክወስድ ነተወጢኑ ዘሎ ከተተግብር እንተኾይና ተወሳኺ ሰብ ኣይልያኒ ካብ ክፍላ ወፂኣ ኣብ ብሎክ ክልተ ተራየት ፍርሒ እውን ከም ጭራ ደድሕሪኣ ሰዓለ ኣብ ልዕሊ ክፍሉ ዘላ ኮረዴ ኮፍ ኢላ መምህር መዓስ እዩ ዝወፅእ እናበለት ዓይና ካብ ክፍሉ ኣይፈለየታን
ናይ ፍዳሴ ደወል ተደወለት ለባ ምስታ ደወል ህርመታ ወሰኸት ንሓጭራይ ሕራይ ከተብሎ ኸላ ወላ ሓንቲ ስምዒት ኣይትሰማዕን ውድእ ኣቢላ ተቕስኖ መሲልዋ እዩ ነይሩ ዝሓሰበቶን ዘጓነፋን ግን በበይኑ ኮይኑ ፀና ተማሃሮ በብሓደ ካብ ክፍሎም ክወፁ ጀመሩ ሜላት መስቶም ዝወፁ ዝነበሩ ጽግዕ ኢሉ ከይሓልፍ ብምባል ዓይና ናብቶም ተማሃሮ ተኸለት ቀልጢፉ ዘይምውፅኡ ኣብ ኪሩ ጥራይ ከይዱ ብትሕቲ መልሓሳ ሓብለት ምናልባት ሓሊፉ ከይከውን ኢላ ነቶም ዝመፁ ተማሃሮ ደጊማ ፈተሸቱ ክትረኽቦ ግን ኣይከኣለት ተጸበተ በለት ወይ ኣይመፀን ማለት እዩ ከይረኸቦቶ ክትከይድ ጽቡቕ ኣይትሰማዕን ዝግበር ነገር የለን ብድድ በለት ብውሽጣ ግን ተስፋ ይቆረፀት ብገለ ተኣምር ክመጻ ተጸበየቱ ትስጉም እሞ ንኽፍሉ ትጥምት ከምኡ እናበለት ካብ ውሽጢ ዝተዓብለኸ ደሮና ክወፅእ ተሓስበት ምስኡ እውን ክልተ ተምሃሮ ጓሓፍ ሒዞም ቅልቅል ሜላት ነተመስገን ምስ ረኣየቶ ክትከኣምን ኣይከኣለትን ኣቓልቦኣ ሙሉእ ብምሉእ ናብኡ ጌራ ሰዓበቱ ቅሩብ ካብኡ ፍንትት ኢላ ተመስገን ፀውዐት መን ያይሉ ቁሊሕ እንተበለ ርእይዋ ዘይፈልጥ ጓል ረኣየ ኣበይ ትፈልጠኒ ዳ ብስመይ ትፅዋዕኒ ኢሉ ቅርብ በላ ሰላም ዝሓብተይ ናብኣ ኣዳቡ ሰደደ ብልቡ ክንደይ ደኣ ትፅቢቕ ያበለ ተመስገን ከመይ ኣለኻ ፍሽኽቲ ኣነ ጽቡቓት ኣስናና ከም ፀሓይ በርቂ ተቖልዐን ከም ዝርእያ ግበሩ እግዚኣብሔር ይመስገን ይቕረይታ ይፈልጥኩ ንዘይፈልጣ ጓል ዝሓተቶ ክምልስ ደስ ኣይብሉ ህውኺኻ መስለኒ መልሲ ክትሰምዕ ተጸቢየት ከምኡ ዘይኮነስ ንሓደ ሰብ እንታይነቱ ምሕታት ከም ህውኺ ዝቑፀር ኣይመስለንን ስለምንታይ ትህውኽ ኣለኻ ከም ዝበለቶ ይተረድኦ ስቒለካ ከዛርበካ ኢለ እምበር ሓቂ ኸለኻ ብዝኾነ ሜላት ትበሃል ንዝያዳ እዛ ደብዳቤ ንኹሉ እንታይነተይ ትገልጽ ስለ ዝኾነት ኣንብባ እሞ ሽዑ ጽቡቕ ጌርካ ክትፈልጠኒ ኢኻ መልሲ ግን ኣብ ዝሓፀረ ግዜ ክጽበየካ ካብ ጅባ ኣውፂኣ ሃበቶ እሞ መልሱ ከይሰምዐት ተመቀበት ተመስገን ብኹነታታ ተገሪሙ ካብ ዓይኑ ክሳብ ትኽወል ፈዚዙ ክጥምታ ጸኒዩ ነታ ደብዳቤ ገማጢሉ ረኣያ እንትርፎ ብሎክን ክፍላን ሽማ ይጸሓፈትላ ናይ ሌላ መስርዕ ዶ ትኾን እዝሞ ዘይከውን ምስቲ ተዛሪባቶ ዝኸደት ተጋራጫው ነታ ወረቐት ኣብ ጅቡኡ ኣትዩ ናብ ሓይሉ ኸደ ንበዓል ሓድሽ ዓመት ምጽምባል ብንግህኡ ተንሲኦም ብጽሬት ከባቢ ይፈለሙ ከባቢ ምስ ወድኡ ጽሬት መስርዕ ኣካየዱ ስዒቦምና ምሽላም ተሰጋግሩ ገለ ላምስያ ካብ ጫፍ ናብ ጫፍ እናጠናነጉ ዲዛይን ኣውፅኡ ገለ ሕብራዊ ኣንሰሎታት ይዝርግሑ ገለ እውን ወረቓቕትና ቆረፁ መሸለሚ ዝኸውን የዳልዉ በዓል ተመስገን ዝርከቦም ከዓ ኣብቲ መናድቕ ንበዓል ሓድሽ ዓመት ዘድምቕ ገለጽቲ ጥቕስታት ይጽሕፉ ነበሩ ኣብ ዝሓፀረ ግዜ ከዓ ነታ ገዛ ሓንቲ ኣዝያ ውቅብቲ ዳራሽ ኣምሰልዋ ብደገ ጸኒሕካ ናብ መስርዖ ምስ ተኣቱ ትደናገር ኣብ ካልእ ቦታ ዘለኻ ኮይኑ ይስምዓካ ብድሮ ዝተሰርሐ ፀብሒ ስለ ዝነበረ ብሓባር ኮይኖም ቆረሱ ድሕሪ ቁርሲ ፍርናሽ ኣውሪዶም ከቢቦም ኮፍ ብምባል ዕላል ጀመሩ መስርዕ ካብ ኩለን ዘባታት ዝመፁ ዝተፈላለየ ብሄራት ዝሓቆፈት 12 ሰባት ኣለውዋ ኣፍታ መስርዕ በኣጋጣሚ ከም ዝኾነ ኢልካ ዝመደብካዮ ይመስሉ ክልተ ካብ ኣስመራ ክልተ ካብ ከረን ክልተ ካብ ሰንዓፈ ክልተ ካብ መንደፈራ ክልተ ካብ ተሰነይ ክልተ ካብ ባሮንትዮም ፍቕርን ምትሕልላይን ኣብ ኩሉ መስርዕ እኳ እንተነበረ ኣብ መስርዖም ሕልፍ ዝበለት እያ እንተበልና እውን ምግናን ኣይኮነ ንስኻ ተሓፀብ ኣነ ድሕሪኻ ሎማ ሓግዘኒ ጽባሕ ክሕግዘከ ሕራይ ክሕግዘከ ንስሙ ብጉጅለ ተወዳዲቦም እምበር ሓንቲ እዩ መራሒ መስርዖም ኣበይ ነቲ መደብ ባዕሉ ይመርሖ ነበር ዕላል ብወዲ ኹናማ ጀሚሩ ከምኡ እናበለ ክቕፅል መልእኽቲ መሓላለፈ ሽቦካታ ወዲ ኹናማ ጸሊም ሓፂር ኮርዳር ፀጉሪ ብስራሕ ዝተሃንፀ ተሪር ዱልዱል ሰብነት ዝውንን እዩ ወዲ ኹናማ ክሳብ ትቆርቦ ዘይንቕንቕ እምባ ኮይኑ ይስማዓካ ምስ ቀረብካዮ ኣዝዩ ጥዑም ጠባይ ኣለዎ ብፀያፋት ልሳኑ ክዛረብ እንከሎ መሊሱ ባህታ እዩ ዝፈጥረካ ሽቦካታ ህይወት ናይ ብሄረ ኩናማ ባህልን ልምድን ብዝርዝር ኣለሎ ብዙሕ ዘይፈልጥዎ ዝነበሩ እውን ኣፍለጡ ድሕሪ ወዲ ኹናማ ተመስገን ብዛዕባ ኣስመራን ህይወት ስድራ ቤቱን ዓለለ ሓደ ድሕሪ ሓደ ከዓ እናተኣኻኽኡ ኣዋግዑ እስከ ሓንሳብ በላዕለ ከም መራሒ መደብ ክዓፅዎ ስለ ዘለዎ ብዛዕባ እታ መዓልቲ መግለፂ ሃበ ብሓቂ ኣዝያ ደስ ትብል መዓልቲ እያ ኣብ ሰዋ ምምፀኢ ብዙሕ ከም ዝኸሰብኩ ሎሚ ነፂሩ ተሰዊጡ ካብ ጫፍ ናብ ጫፍ ዘሎ ባህሊ ልምዲ ብሄራትና ሓድሕዳዊ ፍቕሪ ሓልዮት ሰሓቕ ፀወታን ከምኡውን ዝተፈላለዩ ጽቡቓትን እከይን ጠባያትን ደቂ ሰባት እዝን ካልእን ኣብ ቁራዕ ማሕበራዊ ህይወት ሳዋየ ተቋዲሱ
ስለዚ ሳዋ መመልመሊት መንእሰይ ክብልዋ ኣማን ብኣማን ሓቆም እዮም ብሓባር ኣጣቕዑ ሻውዓይ ክፋል ይቕጽል